ብሳይንሳዊ ኣገባብ ክላውድ ሲዲንግ ተጠቂሞም ዝናብ ከዝንቡ ከም ዝኽኣሉ ኣብ ዝተፈላለዩ ማሕበራዊ መራኸቢታትን ማዕከናት ዜናን ክዝረበሉ ቀኒሎም። እምበር ከስ ንሎሚ ኣብዛ ቪድዮ ኢማራት ዓረብ ብኸመይ ሰብ ዝሰርሑ ዝናብ ከም ዘዝንበት ክንርኢ ክንፍትይና ሰናይ ምክትታል። እዋኑ ሰዓት 8 ድሕሪ ቀትሪ ናይ ዓመት 2008 ነይሩ። ኣብቲ እዋን ከተማ ቤጂን ነቲ ንዓመታት ዝተዳለወትሉን ልዕሊ $100 ሚልዮን ዘውፅአትሉን መደባ ኣብ መኽፈቲ ናይቲ ተእንግዶ ዝነበረት ኦሎምፒክ ንኽተተግብሮ ትዳሎ ነበረት። እንተኾነ ግን ኣብቲ እዋን ሰማያት ከባቢ እቲ ስታዲየም ብዘይንቡር ኣገባብ ኣዝዩ ነፂሁን ደበና ዝበሃል ዘይረኣየን ኮይኑ ነበረ። እዚ ዝኾነሉ ምኽንያት ድማ ሃገረ ቻይና እቲ መኽፈቲ ቅድሚ ምጅማሩ 4 ሰዓታት ኣቐዲማ ነቲ ኣብ ሰማያት በርድ ኔስት ስታዲየም ዝነበረ ደበና ነቲ ብሂጋ ዝተዳለወትሉ መኽፈቲ ኣገባብ ንከይባላሽወላ ብምባል ዝተፈላለዩ ሮኬታትን ኬሚካላትን ብምጥቃም ነቲ ዘንጠጥ ዝነበረ ደበና ካብ ሰማያት ኣጥፋእቶ። ንምብዛሕትኦም ካብ ኣህዛብ ዓለምና ከቢድዎም ዝነበረ ሕቶ ድማ እዚ እዩ። ብኸመይ ክኸውን ክኢሉ? ኩልና ከም ንፈልጦ ደበና ብካብ መሬት ሃፊፉ ዝኸይድ ማይ ዝሒሉ ናብ ነጠብጣታት ማይ ምስ ተቐየረ እዩ ዝፍጠር። እንተኾነ ግን ነዞም ነጠብጣታት ናይ ማይ ንኽፍጠሩ ሓደ ድሩቕ ነገር የድልዮም እዩ። እዚ ድሩቕ ነገር ዝኾነ ካብ ምድሪ ተላዒሉ ዝኸደ ረሳሓት ወይ ደቂቕ ነገር ክኸውን ይኽእል እዩ። ብምቕጻል እዚ ንኡስ ድሩቕ ነገር ነቶም ነጠብጣታት ማይ ብምስሓብ ከም ዝጥርነፉ ይገብሮም። ብድሕሪ እዚ እቲ ምትእኽኻብ ናይ ነጠብጣታት ማይ እናዓበየ ምስ ከደ ክብደቱ ይውስኽ እሞ ከም ዝናብ ኮይኑ ናብ መሬት ይዘንብ። ነዚ መስርሕ ብኬሚካላት ምስ ተሕግዙ ድማ ክላውድ ሲዲንግ ወይ ድማ ምምስራሕ ሰብ ዝሰርሖ ዝናብ ይበሃል። እዚ መስርሕ ኣብ 1971 ዓመተ ምህረት ብዶክተር ቤርናርድ ቮነገት ዝተዳለወ ኮይኑ እቲ መስርሕ ክውን ክኸውን ድማ 3 ደረጃታት ከም ዝሓለፈ ይፍለጥ። ቀዳማይ ኣጂቴሽን ወይ ረብሻ እዩ። እዚ መስርሕ ብኬሚካላትን ንፋስን ተሓጊዝካ ነቲ ኣብ ምድሪ ዝርከብ ኣየር ናብ ሰማይ ድይቡ ሓደ ቅርጽ ናይ ደበና ከም ዘሕዝን ምግባር ዝዓለመ እዩ። እዞም ኬሚካላት ካልሲየም ኦክሳይድ፣ ኮምፓውንድ ኦፍ ዩሪያ፣ አሞኒየም ናይትሬት ወይ አሞኒየም ኦክሳይድ ከምኡውን ካልሲየም ካርቦኔት ዝኣመሰሉ ኮይኖም ነቲ ሃፊፉ ዝመጽእ ማይ ብምእካብ መስርሕ ኮንደንሴሽን ንኽካየድ ይሕግዙ። ካልኣይ ቢልዲንግ ኣብ ስቴጅ ወይ ደረጃ ህንጸት እዩ። ኣብዚ ጸቕጢ ናይቲ ደበና መታን ክልዕል እቲ ደበና ብዩሪያ ንቑጽ በረድን ጨውን ብምግባር ደበና ከም ዝቐውም ይግበር። ብድሕሪ ዝመጽእ ሳልሳይ ናይ መውዳእታን መስርሕ ድማ ሲዲን ወይ ድማ መስርሕ ምዝራእ እዩ። እዚ መስርሕ ብሓፈሻ ዝተፈላለዩ ንናይ ማይ ሞለኪውልስ ክስሕቡን ክእክቡን ዝኽእሉ ኒውክሊየስ ወይ ኒውክሊያ ይውንን። እዚ መስርሕ ነፈርቲ ወይ ድሮናት ብምጥቃም ጨው ንቑጽ በረድን ሲልቨር ኣዮዳይድን ዝኣመሰሉ ኬሚካላት ብመልክዕ ፓይሮቴክኒክ ፍሌርስ ከም ዝዝራእ ወይ ከም ዝንዛሕ ይግበር። ኣብዚ እታ ነፋሪት ብልዕልቲ ደበና ነቲ ኬሚካላት እናዘረወት ክትበርር እንከላ እቲ ብድሕሪኣ ዝነፍስ ንፋስ ድማ ነቶም ኬሚካላት ናብ ኩሉ ሸነኽ ፋሕ ከም ዝብሉ ይገብሮም። ብድሕሪ እዚ እቲ መስርሕ ዕውት ክኸውን ተደኣ ኮይኑ እቲ ደበና ልዑል መጠን ናይ ዝዛሓለ ማይ ክህልዎ ይግባእ። እዚ ማለት ዓቐን ዝሓለ ናይቲ ማይ ትሕቲ 0 ዲግሪ ሴንቲግሬድ ኮይኑ ብመልክዕ በረድ ዘይኮነስ ብመልክዕ ፈሳሲ ክጸንሕ ኣለዎ። እዚ ዝኾነሉ ምኽንያት ንማይ ብዘይ ሓገዝ ናይቲ ክሪስታላዊ ቅርጺ ሒዙ ንኽዓቢ ዝዳሎ ኒውክሊያይ ካብ ፈሳሲ ናብ ድሩቕ ንኽትቅይሮ ኣሸጋሪ ብምዃኑ እዩ። እዚ ክውን ንምግባር ሲልቨር ኣዮዳይድ ዝተባህለ ኬሚካል ብምውሳኽ ንመስርሕ ኒውክሊየሽን ከም ዝጅመር ትገብር። እዚ ነገር ብቐሊሉ ብዘይ ሓገዝ ናይ ተወሳኽቲ ኬሚካላት ነፈርቲ ብልዕልቲ ደበና ብምብራር ጥራይ እውን ክውን ክኸውን ይከኣል እዩ። እዚ ኣገባብ ነቶም ፋሕፋሕ ኢሎም ዝነበሩ ናይ ማይ ሞለኪውልስ ብፍጥነት ምእካብ ንመስርሒ ብርደት ከም ዝቃላጠፍ ይገብር። ዝያዳ ንክበርሃልና ነዛ ማይ ዝመልአት ጎማ ንረኣያ። The water is still liquid. You can see this air bubble floating around. And now I'm going to bang it on the counter and we will see if we can get an ice crystal to form. Whoa, look at that.
You can see that ice crystal growing right down from the top to the bottom. كم زخت عزوات صنحكم اتاماي او وشت وحدات كاليتات كافساسي نابرت تغيرا ابزي بخمي زول حتو كل عال نبوريو نزل مملاس اتا قديمك زاربولو صنحكو مسرح نيكليشن ابتاماي زملت قوما سلسته خيريو نيكليشن مالت اتوم افنو من قسقات صنحو ناي ماي موليكولس بحبار اب حدا مسمر بمقمار نقرص ناي برد كريستال ممسرح زقبر مسرحيو بدحرزي اتوم صرفو موليكولس دما مستوم ابتا اقباب زركو موليكولس بمقمار حدا ترير زغونه برد يسرحو كم زنابول دما نحدا دم يتامرون نابرد يغيرون نزل مفتان زغونه سب اب غزو حدا ما يزمل قوما افريزر ناي فريجو تحت 0 ديجري سنتيغريد زحل بمهاب ناستات كل ساعات فرقان دحر مصنح كي بردون كله تطنقق كاب موزا نت قوما ناب طاولاوي مندق مستغاچو بقطا اتماي نابرد قير كم زخيل فتينا كنارغاز نخلينا اذن مقጫው مستاولا نتوم واتر موليكولس نحددهم تراخيبهم ጥምረት ንኽፈጥሩ ይሕግዞም ከም ውጽኢቱ ድማ እቲ ኣብታ መትሓዚ ዘሎ ማይ ክበርድ ንሪኦም እዚ ናይ ሳተላይት ስእሊ ድማ ተመሳሳሊ ውጽኢት ይዘርእየና ኣብዚ ስእሊ እቲ ቀጸላ ናይ ደበና ኣብ ክልተ ቦታታት ተቐዲዱ ወይ ተኸፊቱ ይርአ ንሳቶም ድማ ካናል ክላውድን ሆል ፓንች ክላውድን ይበሃሉ እዚ ድማ ውጽኢት ናይ ተንበተ ደበና ዝሓለፋ ነፈርቲ ኮይኑ ንኡስ ዝናብ ወይ በረድ ከዝንብ ድማ ይኽእል ኣብቲ ቻይና ዘንጎለቶ ኦሎምፒክ ቤጂንግ 2008 ዓመተ ምህረት ግን ዕላምኡ ማይ ንምዝናብ ስለ ዘይነበረ ነፈርቲ ዘይኮናስ ኣስታት 1104 ዝወስሑ ከም ናይትሮጅንን ሲልቨር ኣዮዳይድን ዝኣመሰሉ ኬሚካላት ዝሓዘ ሮኬታት እዩ ናብቲ ካብ ደቡባዊ ምዕራብ ቤጂንግ ተበጊሱ ዝመጽእ ዝነበረ ደበና ከም ዝትኮስ ተገይሩ ብድሕሪዚ ኣብ መንጎ ስነ ፍልጠተኛታት ንውጽኢታማነት ናይ ሰብ ዝሰርሖ ዝናብ ብዝምልከት ብዙሕ ክትዓተል ዓለም ነዚ ክትዕ ከቢድ ካብ ዝገብሮ ነጥብታት ሓደ ኣብዚ ዛዕባ ዝኾነ ዓይነት ምርምራት ንምክያድ ከቢድ ምዃኑ እዩ ከም መርኣዩ ድማ እቲ ዝሃርም ዝናብ ብተፈጥሮኣዊ ኣገባብ ድዩስ ብሓገዝ ናይቶም ኬሚካላት ምፍላጥ ኣይከኣልን እዩ ወይ እውን ኣሸጋሪ እዩ ብተወሳኺ ንኩነታት ኣየር ብዝምልከት ትኽክለኛ ዝኾነ ትንበያ ምሃብን ውጽኢታማነት ናይ ሰብ ዝሰርሖ ዝናብ ንምሃብን ኣዝዩ ኣሸጋሪ እዩ እዚ ይኹን እምበር ኣዝዮም ብርክት ዝበሉ ንናይ ሰብ ዝሰርሖ ዝናብ ዝምልከቱ ዓበይቲ ፕሮጀክትታት ኣብ መላእ ዓለም ክስራሓሎም ጀሚሩሎም ብፍላይ ድማ እተን ብዙሕ ዝናብ ዘይሃርመን ንቑጻት ሃገራት ነዚ ኣገባብ ብምጥቃም ኣብ መሬተን ዝናብ ከዝንባን ልምዓታዊ መደባተን ክዕብያን ዓቢ ተስፋ ገይረን ኣለዋ ኣብዚ ከም ቀዳመይቲ ኣብነት እትለዓል እዛ ኣብ ዝሓለፈ መዓልታት በዚ ኣገባብ ተጠቂማ ዝናብ ዘህረመት ሕቡራት ኢማራት ዓረብያ ዝበዝሕ ክፋል መሬት ናይዚ ሃገር ምድረ በዳ ብምዃኑ እዚ ኣገባብ ኣዝዩ ከርባሓ ከም ዝኽእል ስለ ዝኣመነት እያ ንምርምር ናይዚ ቴክኖሎጂ ዝኸውን ዓቢ ባጀት ብምስላዕ እትንቀሳቐስ ዘላ ብተወሳኺ እዚ መስርሕ ብመጠኑ ድርቅን ክሊማዊ ለውጥን ከቐንስ ከም ዝኽእል ይመን ንኣብነት ሃገረ ታይላንድ ካብ 1955 ዓመተ ምህረት ሒዛ ብመንግስቲ ዝመሓደር ናይ ሰብ ዝሰርሖ ዝናብ ምዝናብ ዝብል መስርሕ ክትጥቀመሉ ጸኒሓላ ከምኡ ዝገበረትሉ ምኽንያት ድማ ዝበዝሕ ሕርሻዊ መሬት ሃገር ህላውነቱ ኣብ ዝናብ ዝተመርኮሰ ስለ ዝኾነ ብሰንኪ ሕጽረት ዝናብ ዋሕደ ምህርቲ ወይ ድርቀት ንኸይጋጥማ ስለ ዝሰግአት እዩ እዚ ከምዚ ኢሉ እንከሎ መስርሕ ክላውድ ሲዲን ወይ ምዝራብ ደበና ናብ ሃገራት ክስዕብ ዝኽእል ዕልቕልቕ ናይ ማይ ከቐንስ ከም ዝኽእል እውን ይፍለጥ እዚ ልክዕ ከምቲ ቻይና ኣብ ኦሎምፒክ 2008 ዝገበረቶ ብርቱዕ ዝናብ ከም ዝሃርም ተደኣ ተፈሊጡ ኣቐዲሞም ነቲ ደበና ኬሚካላት ብምንዛሕ ከም ዝበታተንን ዝናብ ከም ዘይሃርምን ይገብርዎ ካልእ ኣብነት ክትኮን እትኽእል ሃገር ኢንዶኔዥያ እያ እዛ ሃገር ኣብ 2020 ዓመተ ምህረት ኣብ ርእሲ ከተማ ዝኾነት ከተማ ጃካርታ ዕልቕልቕ ናይ ማይ ቅድሚ ምኽሳቱ ነቲ መስርሕ ተጠቂማ ክትቀንሶ ከም ዝፈተነት ይፍለጥ ብተወሳኺ እዚ መስርሕ ኣብ ካልእ ዘይተፅቢታዊ መዓላ ማለት ኣብ ግዜ ኩናት ንኩነታት ኣየር ናብ ጥቕሚ ካብ ምቕያር ኣብ ግብሪ ክውዕል እውን ተራእዩ እዩ ነዚ ተግባራዊ ዝገበረት ሃገር ድማ ሕቡራት መንግስታት ኣሜሪካ እያ እዛ ሃገር ኣብቲ ምስ ቪየትናም ዘካየደት ኩናት ሓደ ብኦፕሬሽን ፓፓይ ዝፍለጥ ምስጢራዊ ስርሒት ኣዳልያ ነበረት ዕላማ ናይዚ ስርሒት ንወቕቲ ክራማት ብምንዋሕን ብርቱዕ ዝናብ ብምዝናብን ነቶም ካብ ሰሜናዊ ናብ ደቡባዊ ክፋል ናይ ሃገረ ቪየትናም ኣጽዋር ስንቅን ሰራዊትን ሒዞም ዝመላለሱ ዝነበሩ ናይ ሆችሚን ሰራዊት መንገዶም በቲ ዝሃርን ብርቱዕ ዝናብን ዝፍጠር ውሕጅን ዕልቕልቕን ከም ዝዓንዱ ብምግባር ነቲ መስመር ሓሳብና ሓዋሩን ካብ ጥቕሚ ወፃን ምግባር ነበረ እንተኾነ ግን ነዚ መስርሕ ኣብ ኩናት ብምጥቃም ንህይወታ ሸሓት ንጹሃን ሰባት ግዳይ ዝገብር ብምዃኑ ሃገራት ዓለም ኣብ 1977 ዓመተ ምህረት ነዚ መስርሕ ኣብ ፖለቲካዊ መዓልኻ ከተውዕሎ ምፍታን ከም ዘይፍቀድን ብዓለም ለኻዊ ሕጊ ከም ዘሕትትን ኣፍለጣ
مسرح كلاود سيدن أبطغ موعيلو كان تهلوه نوصي تامانتون كختولو زخل طعناون تفتراون صعبيناتن زملكت بركت زول أكات عمر مرات كان مكياد جن جنادي وعلن زلو بتوسخي حنت هاجر نتاوش تكللاو جزءات هزركب دبنا كتوقع تعترن أبطغ ما توعلن ملء مسألة لوادي زبل بوليتيكا وحتوتاتون كل عال جميرة مالو إذا حتو قليل زمسل كوانتو خنا هاجرات بسر زي معريا جوابات أماني دبنا نكالوت هاجرات أب حدا دركي كودقاي غيلين بتوسخي نهاجرات تساجيرو بزحلف رباطات بزح جيتات كره جميرلو إذا نجر دمانة زجيت نابزلا على ترزي كدايبو كم زخلي فلت عم وداتك مزخل حتو نز مسرح المكياد كندي زاكل جنزبي اللي كازو الحتوي بتخكل كندي زاكل جنزبي اللي كان مبال قرب كبرز بالكوينو نتي إمارات عرب عقل تشن 10 عامة مرات جمرتو artificial ماي مزناب زبل بروجكت جن أستات 10 مليون دولار كم زود ألاي نجر بتمساسالي هاجر شاينا أب سمينا معرب كفالتا هاجر زناب المزناب أستات 268 مليون دولار وزعيتات كم زجبرت تبتبات يحبرو أمباركس إمارات عربون نز مسرح بمغتالي أب زنزح حلفا معالتات نتل على 5 ديجري سنتيغريد بزيح زنبرا مقوت نمزحال أب دباين أبو دابن artificial زناب كم زنب زجبرت كم زفلات زبزح كفال مرات إمارات عرب مدر بدا كوينو أبزا هاجر عمتاوي كاب 3 إنش زي بزح زناب دماي زنب زي مستعمت أو أب عباي بريطانيا زهرم زناب كنا تأطرن كله بعسرت حمش عز في واحد زين الدرونات بمتقام زغبر مسرح باب يونيفرسيتي اوف ريدين عباي بريطانيا زركبو تمرامرتي فترا كوينو نز مسرح كون مغبار دما امارات عرب اسات 15 مليون دولار وزعيتات كم زغبرتو يفلت بدحر زينة زهرم زناب ابطغم نموعل بمبال ناسات 220 مليون كيبيك متر زاكل ماي كحزو زخولو لعلي 230 زوزح مديغاتاتن حصوتاتن ون هانيصات ركب أبزكلي مولوتي نبز خفة درجة زمرح لزولوان هاجرات نزم مسرح بمتقام هلا وحرشا وطاتاتن كوحسان بو منصر دما أبز غطلا وحدات عمتات حيال مرمراتن وفرتاتن كري تثبيت بزاحتيو امباركس نلوم زدالخو بزعبا كلاود سيدين مالت مسرح سب سرحو artificial زناب زغلص فيديو نزي مسل كابزا فيديو قرب فلتات رهيبكم تكون دما تسفاي قبر أبز غطل بخال استفلت حستوك سامن الراخب سلام